መን ክእሎ ነብሲ ወከፍ ሰሙን ሚካኤል ሓድጉ ንዝተፈላለዩ ሞያታት ክብሪ ብምሃብ ዝተፈላለዩ ሞያ ዝፍትነላ እያ። መን ክእሎ እቲ ዝኽእሎ ይኽእሎ ብምባል ድማ ይድምድማ። ሓቂ እዩ ድማ እቲ በዓል ሞያ እዩ ዝኽእሎ። ንሎሚ ድማ እንታይ ዓይነት ሞያ እዩ ፈቲኑ ናባና ከብሎ ወይ ድማ ከካፍለና መሪጹ ዘሎ ብሓባር ንከታተሎ። ናብ ሚካኤል ሓድጉ። የቐንየለይ ልዋም። ሰላም፣ ከመይ ቀኒኹም ክቡራት ተዓዘብቲ መደባት ናትና ብሓፈሻ ተኸታተልቲ ምስ መደብ መን ክእሎ ድማ ብፍላይ መደብ መን ክእሎ እቶም ከኣሎ ከኣሎ እቶም ከምዚ ከማይ ድማ ከይሰልከና ሰሙናዊ ናፈተና ናባኹም ነቕርቦ መደብ እዩ። ክቡራት ተዓዘብቲ ኣብ ናይ ሎሚ ቀዳም እውን ክፍትኖ ተዳልየ ዘለኹ ሓደ ሞያ ኣለኒ። እዚ ሞያ እዚ ንዓኹም ንምልላይ ድማ ናይ ጽገና ሞተር ሳይክል እዩ ክኸውን። ስለዚ ንዑ ንምፍታን ሕጂ ኣብ ከተማ ኣስመራ ናብ ሓደ ከባቢ ተዛዊረ ናብ ሓደ ትካል እውን ክኸይድ እየ። እዚ ትካል ዝኣትዎ ዓምበርበር ሼር ካምፓኒ ኮይኑ ዘለኽዎ ቦታ ንምሕባር ድማ ከባቢ ሚዛን ተደኪኑ ኣብ ዝርከብ ናይዚ ትካል መጸገኒ ከምኡ ድማ መቀየሪ ኣቑሑ ኣብኡ እየ ዘለኹ ማለት እዩ። ስለዚ ንምክትታልኩም ብኽብሪ ዕድም ምሳኹም ዝጸንሕ ሚካኤል ሓድጉ ተኸታተሉ። ከመይ ጸኒሕኩም ክቡራት ተዓዘብቲ? ከምቲ ኣቐዲመ ዘላለኹኹም ሕጂ ኣብቲ ውሽጢ ናይዚ ሼር ካምፓኒ ናይ ስራሕ ትካል ወይ ከዓ ክፍሊ ኣትየ ኣለኹ። ምሳይ ከዓ ከም ትሪእዎ ዘለኹም ኣብዚ ትካል እዚ ነዊሕ ዓመታት ልዕሊ ዕድመይ ዝሰርሐት ብልጽቲ ዝኾነት ዜጋ ተጋዳሊት ወይዘሮ ጅሮም ሙሉእ ሽማ ባዕለን ከላልያና እየን። ማማ ጅሮም ክብለካ። እዎ እምበል። Thank you። ማማ ጅሮም ኣዝየ እየ ዘመስግን። ቀኒለይ ስለ ኩሉ ፍቓደኛ ኮንኪ ሞያኹም ከተላልዩኒ ክትፍትኑኒ ፍቓደኛ ምዃንኩም ብስመይ ስም ተዓዘብቲ ነመስግነኩም። ክብረት ሃበለይ። Thank you። ራይት። ራይት። እሞ ሙሉእ ስምኪ ምስ ተዓዘብቲ ከተላልዩና መን ከ? ኦኬ፣ ኣነ ጅሮም ኣምለሶም፣ ተጋዳሊት ጅሮም ኣምለሶም ይበሃል። ካብ ሳሕል ዘምጻናዮ ተመክሮ ኣብቲ ሰውራ ዝቐሰምናዮ ዋላ ሓንቲ ኣፍልጦ ዘይነበረና፣ ሕጂ ኸኣ ብኡ ንሰርሕ ኣለና። ብኡ ተማሂርና ብቑዓት ሰባት ኮይና ንምህርን ንሰርሕን ንጓዓዝን ኣለና ማለት እዩ። ራይት። ልክዕ ንምዃን ሕጂ ክንደይ ዓመት ሰሪሕኪ ኣለኺ ኣብዚ ናይ መካኒክ ሞያ፣ ናይ ሜዳን ናይ ድሕሪ ናጽነትን ደሚርና? ዋ፣ ብዙሕ እዩ ማለት ከምቲ ዝበልካዮ ልዕሊ ዕድሜኻ እዩ። ዳርጋ 42 43 ዓመታት ኮይኑ ኣሎ ኣብ ቴክኒክ ጥራይ ኣብ ሓፂን ከይትፈለኹ ማለት በብዓይነት ሞዴለን ማለት እዩ። ዋው፣ ክቡራት ተዓዘብቲ ነዘን ከምዚአን ሰባት ክንፈልጠን ክብሪ ድማ ክንህበን ሰናይ እዩ። ማለት መን ኮይና ኢና ንሕና ሞያ ክንንዕቕ? እሞ ኸዓ ክንድዚ ዓመት ልዕሊ ዕድመይ 42 43 ዓመት ማማ ጅሮም ተሰሪሓ፣ ኣነ 40 ኣይኣተኹን፣ ሰላሳታት እየ ዘለኹ። ስለዚ ልዕሊ ዕድመይ ኣትዩ። የቐንየልና፣ ክብረት ሃብ። የቐንየልና። እስኹም እውን ነዚ ፕሮግራም እዚ ኩሉ ግዜ ንከታተሎ ኢና። ብጣዕሚ እቲ ትገብሮ ጻዕሪ ኣብ ህዝቢ ዘለዎ ናዕቂ ናይ ስራሕ ከይህሉ ተቢዑ ንዝኾነ ስርሐይ ስራሕ ኢሉ ሒዙ ከርብሕ ከም ዝኽእል፣ ንህዝቢ ኣገልግሎትን ጠቕምን ከም ዝህብ፣ ጽዒሩ እውን ጅብኡ ከም ዝመልእ፣ ናብርኡ ከም ዘመሓይሽ፣ ስራሕ ከም ዘይነዓቕ፣ ዕድመን ጥዕናን ጥራይ ክበካ ንኣምላኽ ተተምኒኻስ ኣብ ድላይካ ከም ትበጽሕ ብስራሕ ኣፍልጦ ክገብር ሕብረተሰብ ኢልካ ትጽዕሮን ትደኽሞም ዘለኻ ምስ ኣሃዱኻ ተሓባቢርካ ከየመስገናካ ኣይንሓልፍን። ሰይ ክቡራት ተዓዘብቲ፣ እዚ ክትዛረበን ጸንሐት ንኣንጉዕኻሲ ጥዕና ዝኾነ፣ ንዓጻጽምትኻስ ኣንጉዕ ዝኾነ ማለት እዩ። ወቐኒለይ ክብረት ሃበለይ። Thank you። ኣይተቋርጻ ማለት እዩ። እሺ፣ ኣይተቋርጻ ብዝለዓለ ከማን ክትቅጽላ ንደሊ ንሕና። ራይት፣ ንስኹም ምሳይ ተኾይኩም ኣነ ጸገም የለን። ኣነ ናይ ህዝቢ እየ፣ እዛ መደብ እዚኣ ኸኣ ብኸምኡ ኸኣ ይሓስብ። Thank you። ራይት። እሞ እስኪ ናብዚ ሕጂ ናይ ሞተር ሳይክል ጽገና ኢና ክንሰርሕ መጽየ ዘለኹ ምስ መሳርሕተይ። ብሓፈሻ እስኪ እዚ ናይ ሞቶ ንጥፈታት ወይ ከዓ ናይ ጽገና ከመይ እዩ? እዚ ትካል እዚ ኸኣ ሓጺር ብዛዕባኡ መብርሂ ሂብኪ ክትኣትዊ። ኦኬ፣ እምበኣረይ እዚ ዓምበርበር ዝበሃል መቐጸልታ ናይቲ ኣብ ቃልሲ ዝተመስረተ ትካላት ስራሓት ናይ መንግስቲ ኤርትራ፣ ሕጂ ሽዑ ከኣ ህዝባዊ ግንባር ወይ ሻዕብያ ዝነበረ እዩ። ካብ ዝቐውም ድሮ ምስ ዝነበሮ ዓቕምን ትሕዝቶን ሒዙ መጺኡ እዩ ተኺልዎ። ነዚ 30 ዓመት ገይሩ ኣሎ ማለት እዩ። ስጋብቲ 97 ውክልና ዝወሃብ ልክዕ በቲ ዘምጸኦ ንብረትን መሳርሕን ኣባላቱን ገይሩ ኣቑሙ ነቲ ስራሕ ክሳብ 97፣ ካብ 90 ናጽነት መጀመርታ ማለት እዩ። ድሕሪኡ እዚ ካብ 97 ስጋብ እዚ ሕጂ ዘለናዮ መድረኻት ግን በቲ ስታንዳርዲ ናይ ቶዮታ ዝጠልቦ ኣጀንስያ ዝተዋህበና መሰረት፣ ብድሕሪኡ ከኣ ኮማትሶ፣ ያማሃ፣ እዚአን ሰለስቲአን ኣጀንስያ ውክልና ስለ ዝተዋህበ በቲ እሱ ዘቐሞ ስታንዳርዲ ይሰርሕን ሰባት ይምህርን የማዕብልን፣ ጽፉፍ ኣገልግሎት ንሕብረተሰብ የቕርብን ኣለዎ ማለት እዩ። ስለዚ ሕጂ ሓደ ኣካል ናቱ ኮይኑ እቲ ያማሃ ከኣ ብክፍሊ ደረጃ ቆይሙ ማለት እዩ። ብሰለስተ ዓይነት ክፍሊ እዩ ዝቖም ማለት እዩ። እሱ ዕድጊ፣ ፓርትስ፣ እዚ ቴክኒክ ስፔር ፓርት፣ እዚ ጽገና ማለት እዩ። ሕጂ ሓደ ካብቲ ሰለስተ ኣካላት ክፋላት ናቱ እዚ ሰርቪስ ማለት እዩ። ነተን ተዓደጋ ዕድጊ ዘቐረብካየን ዝሸጥካየን ሞቶ ስፔር ፓርት የድልየን፣ እንደገና ከኣ ጽገና የድልየን። ስለዚ ብኡ መሰረት ኣነ ከኣ ኣብዚኣ ከም ሓላፊት ሰርቪስ ናይዛ ጽገና ኮይነ የገልግል ኣለኹ ማለት እዩ። ብኡ መሰረት ከኣ እዘን ተሽከርከርቲ እዚአን ሞተር ሳይክል፣ ጀነሬተር፣ ዋተር ፓምፕ ናይ ባሕሪ ኢና ንሰርሕ ማለት እዩ። እቶም ንዓኻ ዝምህሩኻ ሰባት ከኣ እቶም ንሕና ዝመሃርናዮም በቒዖም ነዚ ትካል ኣቑሞም ዝሰርሑ ዘለዉ ኣገልግሎት ድህቡ ከም በዓል ሳልሕ፣ ሄለን፣ ሳሊና፣ ኣንዋር ዝበሃሉ እዮም። ናብኦም ከሕልፈካ ማለት እዩ። ኣነ ኣብኣ ከለኻ ኣብዚ ኣርባዕተ ዓይነት ሞቶ እየን ዘለዋና ያማሃ። ብጀካ ያማሃ ካልእ ዓይነት ኣይንሰርሕን ኢና ንሕና፣ ምኽንያቱ እቲ ውክልና ንዑ ጥራይ እዩ ተዋሂቡና፣ ንዑ ጥራይ ኢና ከዓ ክንሰርሕ ንኽእል ማለት እዩ። ቀስ ሕጂ ኣብዚ 200፣ YBR፣ DT ዝበሃላ እየን፣ ፎር ስትሮክን DTን እዚ ቱ ስትሮክን ተባሂለን ከዓ ይፈላለያ። ሕጂ ካብዘን ሕጂ ሎማዓንቲ ትሰርሐ ንስኻ እዘን ፎር ስትሮክ YBR ብሓንቲ ሊትሮ 47 ኪሎ ሜተር ዝኸዳ፣ መዐሸጊ ኣይትሽገር፣ ሞተር ሳይክል ጠቕማ፣ ኣብ ሓፂር እዋን ነዳዲ ከይወዳእኻ ግዜ ከይቀተልካ ንኩሉ ነገር ትገብር ማለት እዩ። ሕጂ እዚኣ ሎማዓንቲ መሃራ እዛ YBR ፎር ስትሮክ እያ። እዚ ወቕታዊ ሰርቪስ ክገብሩላ እዮም፣ ከረድኡኻ እዮም፣ እንታይ እንታይ ከም ዝግበራ ኩሉ ክሕብሩኻ እዮም ማለት እዩ። ደው ኣብላ ሕጂ እግርኻ ንሃስልካ ኣብዚኣ ቀዳመይቲ። ኖ ኖ፣ እታ ሓንቲ ትሕሸካ። ናት ብቕድሜኻ። ሕጂ እቲ ኣገባብ ኣሰራርሓ ናይ ዓምበርበር ሸር ካምፓኒ ኩሉ ግዜ ብጆብ ካርዲ ብሰዓታት ብግዜ ኢኻ ኩሉ ነገር ትሰርሖ። ስለ ዝኾነ ኸዓ ሕጂ ሪሰፕሽን ዝበሃል ኣቑምና ማለት እዩ። ካብቲ ሪሰፕሽን ሓላፊት ናይቲ ሪሰፕሽን ወይ ኣገልግሎት ወሃቢት ኮይና ተገልግል ሄለን ካሕሳይ እያ። ሕጂ ብኡ መሰረት እንታይ እንታይ ሞዴል ከመይ ኢሉ ዝፀሓፍ እንታይ የድልያ ኩሉ ነገር ብዝርዝር ከተርእየካ እያ ማለት እዩ። ድሕሪ እሳ ወዲኣ ንዓና ክትበና እያ፣ ንሕና ኸዓ ነቶም ቴክኒሻላት ከነሕልፈካ ኢና። ከመይ ከመይ ምስኦም ትሰርሕ፣ ከመይ ትረዳዳእ፣ ከመይ ትመሃር፣ ብልጫ እንታይ ይህቡኻ ከዓ ሓቢርና ንሪኦ ብሓንሳእ ኮይንና። ሰይ ክቡራት ተዓዘብቲ፣ ብልጫ ኣላታ ካብ በሃል ኣለኹ። ካባኹም ትድለ ምርቓን ጸሎትን ምቕናዕ ምስላጥ ይግበረልካ ጥራይ በሉ። እምበር ኩሉ ሰዓት እሱ ናተይ እዩ። ሕራይ ክቡራት ተዓዘብቲ፣ ሕጂ እዛ ሞተር ሳይክል ሒዘ ከምቲ ማማ ጅሮም ዝበለትኒ ናብ ሪሴፕሽን መፅየ ኣለኹ። ሕጂ ከተላልየኒ እያ ሉዓብተይ፣ እንታይ እንታይ ኢና ክንገብር? መጀመርታ ሞዴል ከመይ ኢና ንብሎ እቲ ሞዴል? በዚ ንህለ ማለት እዩ። እዚ ብምሉእ እዚ ሞዴል ይፅሓፍ ማለት እዩ። እዚ ሽዑ ሞዴል ምስ መዝገብና ከዓ መሊስና ከዓ ኪሎ ሜተር ኣሎ ኣብዚ። ኪሎ ሜተር ከዓ ንምዝግቦ ማለት እዩ። ኪሎ ሜተር መዝጊብና ታርጋ ኣላ በታ ድሕሪት ክንሪኣ። ታርጋ ከዓ እዚኣ ከዓ ትምዝገብ ማለት እዩ። እዚኣ ምስ ተመዝገበት ሽዑ ነቲ ዓሚል እንታይ ሕማም ከም ደለዋ ንሓቶ። እንታይ ክስራሕ ከም ደለዋ ማለት እዩ። ምስ ነገረና ኣብዚ ንምዝግቦ። ብመሰረት ሽዑ ናብ ቴክኒሻናት ትኸይድ ማለት እዩ። እቲ ኣገባብሲ እዚኣ እያ። ጽቡቕ። ስለዚ እዛ ኣብዚ ሒዝያ ዘለኹ ሕማም ኣለዋ ሕጂ። እቲ ሕማማ ንሳቶም ፈቲሾም ናብቲ ንዓ ዘድሊ ዘበለ ኩሉ ምትዕርራይ ቢሎም ከዓ መይሶም ንኣገልግሎት ከብቅዕዋ እዮም። ጽቡቕ። ክቡራት ተዓዘብቲ፣ ሕጂ በዚ እቲ ዘድልየኒ ምርመራ ወይ ከዓ እቲ ሰነድ ክትሕዞ ዝግባእ ኣብዚ ተሓዚት ናይዚ መዝገብ ሒዛ ኣላ። ሕጂ ናብቶም መንእሰያት ከዓ ከይዳ ኣለኹ። ካብቲ ተመክሮም ከካፍሉን እዮም ማለት እዩ። ሕጂ እውን ተኸታተሉና። ሕራይ ክቡራት ተዓዘብቲ፣ ሕጂ እቲ ናይ፣ ከምታ ቀዲመ ዝሓበርኩኹም፣ ናብቲ ናይ ጽገና ቦታ ኸዓ ኣምሪሐ ኣለኹ። በዚ ጎነይ ዘለዉ ኸዓ፣ ካብ ማማ ጅሮ ንየማን ዘለዉ ብምሎም ቴክኒሻናት እዮም ወይ ከዓ ክኢላታት ናይዚ ምጽጋን ናይዘን ተሽከርከርቲ ማለት እዩ። ስለዚ ኣሽማቶም ከላልዩና እዮም። ቅድሚኡ ግን ማማ እንታይ ድንሎ ትብልና? በቃ እምበኣሪ ሕጂ ከምቲ ኣቐዲምና ክንገልጾ ዝጸናሕና እዋ። ሪሰፕሽን ደረጃ ሓሊፋ ማለት እዩ። እንታይ ዓይነት ብልሽት ኣለዋ፣ እንታይ ጸገማት ኣለዋ፣ ብምሉኡ ሪሰፕሽን ኣብዚ ዘርዚሩ ጽሒፉሎም፣ ጽሒፋ ኣላ። እዋ። ሕጂ ስለ ዝጸሓፈት ናብ ኢደይ ተመሊሱ ኣሎ። ሕጂ ኣነ ኸኣ ነቶም ኣብዚኣ ኢንስፐክተር ሳልሕ ነዊሕ ዓመት ተመከሮ ኣሎ፣ ሳሊና ኣላ፣ ኣንዋር ኣለዉ። እሶም ስለ ዝጽግንዋ ሕጂ ናብኦም እቲ ጆብ ካርድ ንህቦም። ሳልሕ ይበሃል፣ ኣድም፣ ሳሊና፣ እዋ። ኣባ ሚካኤል፣ ኣንዋር ዓብደልዋስዕ ይበሃሉ። እዚኦም ሕጂ ኣብ ዝሓፀረ እዋን ካብቶም ቀዳሞት ተማሂሮም ኣብ ዝተፈላለየ ዝኸዱ፣ እዚኦም ከዓ ሕጂ በቂዖም ኣብ ደረጃ ዝበፅሑ ክኢላታት ቴክኒሻላት ናህና እዮም፣ ናይ ያማሃ ሰርቪስ። ሕራይ እሞ፣ ደጊመ የቐንየለይ፣ ክብረት ሃበለይ። ሞያኹም ከይበቐቕኩም ነቲ ዘለኒ፣ ነቲ ዘይብለይስ ናብ ምህላው ክትገብሩለይ ኢኻ ስለ ዝፈተኹም። ሕራይ ሕጂ እቲ እንታይ እያ ጸገም ገይራ ዘላ ብመሰረት በጺሕኩም ዘሎ ካርድ ስለ ዘይፈልጦ እየ። ሰላም። ኦኬ፣ ሕጂ ብጆብ ካርድ ኦርደር መሰረት እቲ ዘለዋ ጸገማት ሪሰፕሽን ገሊጹልና ኣሎ። ጀነራል ቼክ ኣፕ ሰርቪስ ኢሉና ኣሎ። እዋ። ፕላስ ሃርድ ስታርትን ኣለዋ። እዋ። ሕጂ እዚአን ክንጽጎና ኢና። ስፔር ዘድሊ እዋ። ስፔር ኣውፂና። ጀነራል ሰርቪስን ዘድልያ ጸገና ክንገብረላ ኢና። ኣረ። ሳሊና፣ እስኪ እዚ ከም መካኒክ ኣብዚ ክንደይ ዓመት ኢኹም ሰሪሕኪ ዘለኺ? 5 ዓመት። 5 ዓመት። እሞ ከመይ እዩ ፊዚክ ገለ ከመይ ኢኺ ደሓን ዲኺ? ወይስ ከመይ ማለት ይኸብድ ድዩ? ወይስ ከመይ ኢኺ? ንጎ ሲታ ፑሽ ኣፕ ሰሪሕኪ ትወፂ ዲኺ? ኣይሰርሕን፣ ኣብዚኣ መፂአ ይሰርሕ። እሞ ከመይ እስከ ከም ጓል ወይ ከዓ ጓል ኣንስተይቲ ኣብዚ ናይ መካኒክ ነገር ክትሰርሕ ከም ትኽእል ማማ ጅሮም ህያው ምስክር እያ። እስከ ንስኺ ከመይ ትርእዮ እዚ? ኣነ እኮ ከምዚ እቲ ሞያስ ኣይነበረንን እንድዩ። ኣብዚ ካብ ዝኣትየ ኣጥርየዮ። ሕጂ ብዓብዩ ኸዓ ማማ ጅሮም ከዓ ምሂራትኒ እያ ማለት እዩ። ተማሂረን 5 ዓመት ከዓ ኣማዕቢላትኒ እያ። ደቂ ኣንስትዮ ሕጂ ክሰርሓ ከመይ? ይድግፋ። ትድግፍዮም ወይስ ተገድድየን ክሰርሓ ኣለወን? ኣገዲድካ እኮ ኣይኮን እንድዩ፣ ግን ትድግፈን። እወ። ዋዕ ገለ ብላ እንተይኮን እዚ ምእማን እዩ። እወ፣ ከተእምነን ስለካ። እቲ ሞያስ ክትምህረን ኣለካ ማለት እዩ። ጽቡቕ። ሕጂ እቲ ሙሉእ ሰርቪስ ክንገብረላ ኢና። እዋ፣ እዋ። እቲ ዘለዋ ጸገማት ኣፈላሊና። እዋ። ኣብ ፉል ላይን ክኸውን ይኽእል እዩ፣ ኣብ ኤሌክትሪካል ላይን ክኸውን ይኽእል እዩ። እቲ ጸገማት ኣፈላሊና በቢ ናቱ ክስታይ እናፈተሽና እዋ። እንዳጸገና ክንዓርያ ኢና ማለት እዩ። ኩሉ ሰዓት እቲ ዘድልያ ሰርቪስ። ትዓዩ ሰብ በይኑ ክጽግኖ ይክእል እዩ። ቲም ወርክ ብቲም ወርክ ኢና ንገብር። ክልተ ጋንታ ኣለና። ክልተ ቲም ወርክ ገርና እናተሓጋገዝና ንሰርሕ። ኦኬ። ዝኾነ ነገር ጽቡቕ፣ ጽቡቕ። ሕጂ ናብታ ካብ ዘደቐቐ። ሙዩቕ ሙዩቕ ብለኒ ኣሎ ከኣቱ። እስኪ ቅድም ግን ደሓን። ከምዚ ኢለ ድየ ክሰርሕ ወይስ በጃ ክዳን ኣለኩም እዩ? ኣሎ፣ ኣሎ። ሕራይ፣ ክቡራት ተዓዘብቲ ክቡን እዮም። ንዖም ከዓ ከመስል ኣለኒ። እዚኦም ሕዘለይ ኢኻ ስታዝ። ክቡራት ተዓዘብቲ፣ ኣነ ኩሉ ሳዕ ዝብለኩም እዚ ክነዓቕ ዘይግባእ ክዳን። ኡስታዝ፣ ከመይ ኣለኹም? ደሓን ዲና? ክቡራት ተዓዘብቲ፣ ሕጂ ንኣታናይና ለቢሰ ኣለኹ። ናብታ እንታይ ኢና ክንገብር ሕጂ? ናብኡ ናኸድና። ናኸድና። ሕጂ ፉል ላይን ክንርኢ ኢና። መገዲ ናይ በንዚና ዱፕላተር እዋ። እንዳነገፍና እንዳጽረና ቸክ ክንገብር ኢና። ነቲ ጸገም ፈቲና ማለት። ንሳ ትኣቢ ስለ ዘላ ኣብ መገድታት በንዚን ከም ዱፕላተር ጀሚርና እንዳፈትሽና ክንኸይድ ኢና። ያ። ዘይቲ፣ መጀመርታ ዘይቲ ክንቀይረላ ኢና። ዘይቲ ነፍስሰላ። እታ ዘይቲ መፍሰሲት እዚኣ ታቦ ማለት በዚኣ ከፊትና ነፍስሳ ዘይቲ ማለት እዩ መጀመርታ። ኣብ ክንደይ እዚ ሕጂ ክቕየር ዘሎ? ኣብ 500 ኪሎ ሜትር ክቕየር ኣለዎ። ሕጂ ጸሪራ እንድያ ደላ እዛ ዘይቲ። ሕጂ ብግቡእ ነዛ መኽደን ታቦ ንዓጽዋ ማለት ኢና፣ ከምዚኣ ንዓጽዋ ኣለና ማለት እዩ ብግቡእ። ነስጥማ ማለት እዩ። ሽዑ ንደርዞ ማለት እዩ። ሓመድ ገለ መታን ከይገብር ብጨርቂ ጌርና ንደርዞ። ሰይ ዘይቲ ክመልኣ ዶ ኣነ? ሰይ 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 ሕዝሲ መምህረይ ኣብዚታት እዩ ነጥቢ ዝእከብ ኢሎሞ እንታ ናይ ሓሊፍካን ተሪፍካ። ድበላተረን ፈቲሕና ክንጽሮ ኢና። ፕላስ ካርበረተረ ፈቲሕና ብባንዚን ገርና ክንሓጽቦ ኢና። ሽዑ ፉል ላይን ጸርዩ ማለት እዩ። ጽፍርኻ ክልወካ ኣለዋ። እወ። እዚኣ ካብ እዚኣ ትኣቱ፣ ኩሉ ኣብዚ እዩ ዝኣቱ። ወላ እዚ። ኣይ። እዚኣ ሕጂ ናይ ምንታይ እያ? ናይ ባንዚን መሕለፊት እያ። መሕለፊት። ባንዚን። ኣሃ። እዛ ኸ ናይ ንፋስ ኣለካ፣ ተጻ። ኮምፕረሰር ገርካ ንፋስ ገርካ ተጽርየን። እዚኣን፣ እዚኣን። ሪግለር እየን። እዋ፣ እተን እዋ። ዓቐንካ ትርየን። ሽዑ ሰይ። እዚ ኣብዚ ከእትዎ ዶ? እዋ። እዞም ጋስከት ተውፅእን። ጋስከት ከይበላሾ። ኣራ። እዚአን ኡፍ እናበልካ፣ እተን ነዃል ኡፍ እናበልካ። እንዳራኻ ማለት እዩ። እዚአን ናይ ዳርካ ዝረአ። እዚ ሳይረአ። ኡፍ እናበልካ እዩ። ክቡራት ተዓዘብቲ፣ እዚ ሞያ እዚ ኸኣ ከምኡ እዩ። ወላ በንዚንካ ብነጻ ተብላ ዋቕላ። ኣብዚኣ እንዳ ኣቺ ጸባ ኣላ ዳዋ ከለኹ ዳ ቁሩብ ወላ ኩባያ ፍትሕለ ክብሎ እምበር። መጺኣ ሕጂ። ጸርያ ኣላ። ብድሕሪ ኢኸ። እዚ ኸኣ ክንፋዕ ድዩ? ብዙሕ ኣይኮነን። ኣይንፋዕን እዚ? ሃ? ንስኹም ዳሞ ተሰማሚዕኩም ኢኹም እዚ? ተዋሂድኩም ኢኹም። ርእይዎ፣ ከምዚ እናገበሩ ህይወቶም፣ እቲ ሞያ ዝጠልቦ ነገር እዩ። ስለዚ እንታይ ኮይና ኢና ክንዕቆብ? ንሃና ንኽጸርያሲ ንሳቶም ዋጋ ከፍሉ ብኹሉ ነገር፣ ብጸዓቶም፣ ወላ ብጥዕና እውን ክደጋገም ከሎ የብል እዩ። ጸባ ዳ ጽቡቕ ትኾኑ ኢኹም፣ በርታዕ ተብሉላ ዲኹም? ተሓባበሩና። ተሓባበሩና እዮም። ሕራይ፣ እንታይ እያ ተርፈን ሕጂ? ክነግጥም ኢና መስለኒ። ጸጋም ኮይነ በጃኻ። ቆይ፣ እንታይ ክንገብር ወደይ? ሕራይ እስከ። ይመስለኒ። ሕጂ ክንፍትና ኢና። እወ፣ ግጥማ። ከይና ዓርተይ ንጸጋም ያልክያ። መሳርሒ እንታይ እዩ? ኣየር ክሊነር ይበሃል። እዚ ድብላቶር ኣየር ክሊነር። ራይት። መጽረዪ። ራይት፣ ከነሪኦ። ደሮናን። ክቡራት ተዓዘብቲ እዚኣ ኸኣ። እዚኣ። እዋ። ስፖንጅን እዚን ትፅረ፣ ኮምፕረሰር ጌርካ ትፅረ። እዋ። ሽዑ ፅሩይ ኣየር ይኣቱ ናብቲ ምስ ባንዚና። ከይጥፍሽ እንዴ ፈርሕ ዘሎ። ናይ መምህር ሰሊና ሒዘ እያ ንፀጋም። እዚ ኩሉ መስመር ናይ በንዚና ሕጂ ኩሉ ፅቡቕ ኣምፂኻዮ። እዋ። ሓሊፍካ ኣለኻ። ሕራይ በቲ ዝሰባካ፣ ምኽንያቱ እቲ ናይ ንፋስ ዝግብኦ ነገራት፣ መስመራት ብምሉእ ሰርቪስ ጌርካዮ ኣለኻ፣ ኣፀራሪኻዮ ኣለኻ። ናይ መስመር ናይ ንፋስ ፀገም ዝበሃል የብላን እዛ ሞተር ሳይክል እዚኣ። ናይ በንዚና እውን ፀገም የብላን ተባሂላ ኣላ ማለት እዩ። ሕጂ እንታይ ደኣ እታ ፀገማ ኮይና ደላ ማለት እዩ? ኣብ ኤሌክትሪክ እዩ ዘሎ እቲ ፕሮብሌም ናይዚኣ። ሕጂ እቲ ፕሮብሌም ናይዚኣ ከዓ ክትረኽብዎ ስለ ዝኾንኩም ፀገም የብሉን፣ ናይ ሰከንድ እዩ። ሕጂ በቲኣ ተጠዊኻ እታ ፀገም ፈትና ሞክራን ከምዚ ኣበየት ኤሌክትሪክ ኣብያትካ ኣላ ርእያ ኣብዚ ሕጂ ምትስእ ኣብያ ኣላ ክትስእ ዝግባኣ። እዋ። ሕጂ እዚኣ ጠንቃ እዚኣ ፈትና እሞ ብኢድካ ኣትስእ ኣነ ኣብያትካ ምስ ረኣየ። እዋ። ኣብያ። እዋ። ሕጂ በቲ ተጠወ። ተጠዊኻ ኣይሲ ትበሃል ኣላ ኣብዚኣ። እዋ። ሕጂ ሰብ ፈቲሖም ከሪኦም እባ ሲዲኣይ። እዋ። ሲዲኣይ ኣላ ኣብዚኣ። እዋ። እታ ፀገም ሽዑ ኣብኣ ምዃና፣ እታ ካልእ ሲዲኣይ ምስ ቀየርካ ከርእዩኻ እዮም። ከመይ ጌራ ከም ትኣቱ፣ ከመይ ጌራ ከም ትፈትሕ፣ ሽዑ ምስ ተሰአት እቲ ዓቢ ብልጫ ክትወስድ ኢኻ ማለት እዩ። እራይ፣ እራይ። ንኺድ በሉ። ሕጂ ናይ ካልእ ናይ ፉል ላይን ኤሌክትሪክ እዋ። መገዲ ናይ ክንፍትሽ እዋ። ኤሌክትሪክ ኣይትምፅእን ኣላ። ሕጂ ናይ ሲዲኣይ ዝፀገም ስለ ዝኾነ እዚኣ እዛ ኢንስትሩመንት እዋ። ሲዲኣይ፣ እዚኣ ሲዲኣይ ኣበላሽያ ስለ ዝፀንሐት እዋ። ኤሌክትሪክ ኣይትምፅእን ፀንሐ፣ ኣይትውፅእን ፀንሐ። ኣሃ። ሕጂ እዚኣ ክንቐይረላ ኢና። ሕጂ ክትፈትና ኢና። ኣሃ። መፅእ። ክቡራት ተዓዘብቲ ኣዳምፁ። ሰይ፣ ዳይኪ ተሓባእ። ዋው። ኦኬ፣ በያ፣ ስታርት ትራይ። ናይ መኪና ሞቶር እዩ። እዋ፣ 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 እዋ። ሕራይ፣ እሞ ማማ ጅሮም እስከ ንዕነ ዝሕበራኒ። ሕራይ፣ ዋህ፣ ክቡራት ተዓዘብቲ፣ ናባኹም ብኸምዚ ትርእይዎ ዘለኹም ግዜ ተቆራሪጹ ማለት ኤዲት ኮይኑ እዩ ቀሪቡ ዘሎ፣ ግን ነዊሕ ዝኾነ ግዜ ኸኣ ዝወሰደ እዩ። ብሓቂ ብዙሕ ስርሖም ኣወንዚፎም እዮም ነዚ ክቡር ሞይኦም ንዓይን ንዓኹምን ከካፍሉና እዞም ትካል ብኹሉ ነገሮም ተጊሆም ማለት እዩ፣ ወይ ከዓ ዓምበርበብ ሼር ካምፓኒ። ስለዚ ኣዚና ኢና ነመስግን ማማ ጅሮም፣ ከምኡ ድማ ኩልኹም ሰላሕ፣ ሰይድና ድማ ሰልማ። የቐኒልና። እሞ ሕጂ ናብ ፍርድና ኢና ክንኣቱ። እስኪ ከመይ ተዓዚብክና ማማ? ንሕና እኳ ብጣዕሚ፣ ልዕሊ ኩሉ ንዓና ዘገድሰና ናትካ ተገዳስነት፣ ኣፍልጦ ሕብረተሰብ ክዓቢ፣ ካብ ክሳራ ክድሕን፣ ሓልዮት ኣብ ንብረት ክህልዎ ዝገበርካዮ ኣስተዋፅኦ ብቐሊል ኣይንጥምቶን ኢና። ብሽም ሙሉእ ዓምበርበር የቐንየልና እንዳበልና ምስ ኩሎም መሳርሕትኻ። ሕጂ እዚኣ ማንዋል እዚኣ ናይዛ ንኣብነት ናይ YBR ፎር ስትሮክ ህያብ ኣጽኒዕካ ነታ ቻርጀር እውን ሰርቪስ ከመይ ጌርካ ከም እትገብር ስለ ትጠቕመካ፣ እዚኣ በቲ ብልጫኻ እዚኣ ሂብናካ ኣለና። ክኢልካዮ ኣለኻ፣ ሓሊፍካ ንብለካ። ናይዚ ዓመት እቲ ዝበለጸ ህያብ ዝረኸብኳ ኣብ መን ኾኖ እዚኣ። ኣቐኒለይ። ክብረት ሃበለይ። ገንዘብካ፣ ገንዘብካ። ሰይ፣ ጽቡቕ። ክቡራት ተዓዘብቲ፣ ስለ ምክትታልኩም ኣዚና ኢና ነመስግን፣ ኣዚና ኢና ኸኣ ነመስግነኩም። ስራሕኩም ደው ኣቢልና ኢና ነዚ ነገር እዚ ክንፍትሕ ጸኒሕና። ክብረት ይሃበልና። ንዓምበርበብ ሼር ካምፓኒ ኸኣ ምስጋናና ዓቢ እዩ፣ ብስመይ ብስም ተዓዘብትን ማለት እዩ። ክቡራት ተዓዘብቲ፣ ናይ ሎም ሰሙን ኣብዚ ይፍጸም ክፍትኖ ዝጸናሕኩ ጽገና ናይ ሞተር ሳይክል ነይሩ። ከም ዝረኣኹምዎ ኸኣ፣ ማማ ከምኡ ድማ ኩሎም መሳርሕተይ ማማ ጅሮም ከምኡ ድማ ኣብዚ ምሳይ ኮይኖም ሞያኦም ከካፍሉ ዝጸንሑ ብሉጻት መንእሰያት ከኣ በዚ ረኣዩኒ መቸም ባህ ኢልዎም ኣሕሊፎምኒ ኣለዉ። ድሮ ከማን እኳ እዚ ተቐቢለ ኣለኹ። ሓደራ ግን እቶም ሞቶ ዘለኩም እዚኣ ኣይትረኽብዋን ኢኹም ንዓይ ከይትሓቱኒ። እዚኣ ናተይ እያ። ዝመጽእ ዘሎ ሰሙን ክንራኸብ ክሳብ ሽዑ ግን መን ይኽእሎ? እዚ ዝኽእሎ ይኽእሎ። ሰላም።